ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 30 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ትግራይ ልዕሊ 720 ሰባት ብሰንኪ ጥሜት ሞይቶም ተባሂሉ። ኣብ ኢትዮጵያ ዘለዉ ኤርትራውያን ብዘይድሌቶም ከይምለሱ ምስ ዝምልከቶም ኣካላት ንዘራረብ ኣለና ክብል UNHCR ሓቢሩ። ብፈጣን ሓይልታት ተታሒዞም ዝጸንሑ 125 ወታደራት መንግስቲ ተፋንዮም። ቤት ምኽሪ ጸጥታ ተልእኾ ሕብረት ኣፍሪቃ ኣብ ሶማል ብ6 ኣዋርሕ ከናዋሕ ወሲኑ። ኣሜሪካ ካሕሳ ናይ ምኽፋል ግዴታ ኣለዋ ክብል መንግስቲ ኒካራጓ ከም ዝገለጸን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኣብ ትግራይ ልዕሊ 720 ሰባት ብሰንኪ ጥሜት ሞይቶም ተባሂሉ። ኣብ ትግራይ 728 ሰባት ብሰንኪ ጥሜት ከም ዝሞቱ ይግለጽ ኣሎ። እዚ ሞት ድማ ትካል ሰብኣዊ ረድኤት ፕሮግራም ምግቢ ዓለም USAID ናብ ትግራይ ዝልእኾ ሓገዝ ድሕሪ ምቁራጾም ዝሰዓቡ ምዃኑ ሓላፊ ስጋት ሓደጋ ኣመራርሓ ትግራይ ዶክተር ገብረ ህይወት ገብረ እግዚኣብሔር ተዛሪቡ። ረድኤት ካብ ዝቋረጽ 5 ወርሒ ኣቑጺሩ ዘሎ ኣስታት 5.2 ካብ ህዝቢ ትግራይ እዩ ብረድኤት ዝመሓደር ነይሩ። ስለዚ እዩ ህዝቢ እቲ ረድኤት ካብ ዘይወስድ 5 ወርሒ ሓሊፉ ዝርከብ። በዚ ምኽንያት ድማ ናይ ሞት ሓደጋታት የጋጥሙ ኣሎ ኢሉ። እቲ ስእነት ረድኤት ዘስዓቦ ሞት 728 ሰባት ኣብ ትግራይ ዞባታት ሰሜን ምዕራብ፣ ምብራቕን ደቡብ ምብራቕን ከም ዘጋጠመ ዝሓበረ ዶክተር ገብረ ህይወት፣ ህዝቢ እቶም ከባቢታት ድማ ጉዳይ ስርቂ ክሳብ ዝጻረ ህዝቢ ይውዳእ ኣሎ፣ ካብ ጥይት ብዘይነኣኣስ ሰብና ብጥሜት ይውዳእ ኣሎ ዝብል ጥርዓን ናብ ትካላት ረድኤት ከም ዘቕረቡ ገሊጹ። ዝበዝሑ ካብቶም ብሰንኪ ጥሜት ህይወቶም ዝሰኣኑ ሰባት ህጻናት እዮም። ዓይደር ሆስፒታል ኣብ ቀረባ እዋን ኣብ ዘርግሖ ሓበሬታ 13 ህጻናት ብሰንኪ ጥሜትን ቀረብ መድሃኒትን ከም ዝሞትዎ ኣፍሊጡ ምንባሩ ይዝከር። ዶክተር ገብረ ህይወት ብኣውርኡ ናብ ሞት ዝቃልዑ ዘለዉ ህጻናት ክኾኑ እንከለዉ፣ ዕድሚኦም ልዕሊ 50 ዓመት ዝኾኖም ዓበይቲ፣ ሕዱር ሕማም ዘለዎምን ነብሰ ጾራትን እዩ ዘጋጥም ዘሎ። 4-5 ወርሒ ዝብላዕ ስኢኖም እግሮምን ኣካላቶምን ሓቢጡ ንሞት ይቃልዑ ኣለዉ ክብል ነቲ ኩነታት ኣረዲኡ። ውድብ ምግቢ ዓለምን ኣሜሪካዊ ትካል ረድኤትን ኣብ ትግራይ ምጥፋእ ረድኤት ተፈጺሙ እዩ ብዝብል ኣብ ግንቦት ደው ከም ዘበሉ ገሊጾም። ብሰንኪ ስእነት ረድኤት ሚልዮናት ኣብ ሓደጋ ወዲቖም ከም ዘለዉ፣ ኣማኢት ንሓደጋ ሞት ተቓሊዖም ከም ዘለዉን ጸብጻባት ይሕብሩ። ፕሮግራም ምግቢ ዓለም ኮነ CRF ካብ መኽዘኖም ረድኤት ተሰሪቑ ምውጽኡ ዝሕብር መረዳእታ ናብ መንግስቲ ትግራይ ኮነ ንሱ ናብ ዝመርሖ ሓደጋ ድልውነት ከም ዘይቀረቡ ብምግላጽ፣ ምግብን ምስ ምግቢ ዝተኣሳሰሩ ነገራትን ኣብ ዕዳጋ ይሽየጡ ብዛዕባ ምህላዎም ግን ብዝርዝር ከም ዝተረዳዳእሉ ኣረጋጊጹ። እዚኦም ኣብ ዕዳጋ ዝርከቡ ዘለዉ ምኽንያታት፣ እቲ ሓደ ጥረ ገንዘብ ስለ ዘይረኽቡ ንመጓዓዝያ ብዝብል ካብታ ዝረኽብዋ ሓገዝ ስለ ዝሸጡ፣ ካልኣይ ድማ ስርናይን ዘይትን ጥራይ ስለ ዝወሃቦም ንጨው መግዝኢ ይኹን ንዝተለቅሖ መኽፈሊ ከም ዝሸጡ፣ ስርናይ ዘይምገብ እውን ናይ ምግቢ ምልዋጥ ከም ዝገበረ ኣረጋጊጽና ኢና ኢሉ። ነቲ ኣብ ትግራይ ተፈጺሙ ዝተባህለ ምጥፋእ ሰብኣዊ ሓገዝ ብደረጃ ክልል ንኽጻረ ኣብ ዝቖመ ኮሚቴ ኣባል ዝኾነ ዶክተር ገብረ ህይወት፣ ንሕና ስርቂ ኣይተፈጸመን ኣይበልናን ብምባል፣ መንግስቲ ትግራይ እውን ነቶም ትካላት ረድኤት፣ ረድኤት ተሰሪቑ ኣብ ዕዳጋ ተራእዩ ትብሉና ዘለኹም ኮሚቴ ኣጣይስና ኣብ ዝሓጸረ እዋን ተሓታትነት ክነረጋግጽ ኢና ከም ዝበሎም ኣረዲኡ። ነዚ ንምፍጻም ብቕልጡፍ ናብ መስርሕ ምጽራይ ከም ዝኣትዉ ዝሓበረ እቲ ዶክተር፣ 186 ተጠርጠርቲ ምስ ዝተፈጸመ ምጥፋእ ሰብኣዊ ረድኤት ብዝተሓዘ ከም ዝተነጸሩ ተዛሪቡ። ኣብ ኢትዮጵያ ዝቕመጡ ዘለዉ ኤርትራውያን ብዘይድሌቶም ከይትመለስ ምስ ዝምልከቶም ኣካላት ንዘራረብ ኣለና ክብል UNHCR ሓቢሩ። መንግስቲ ኢትዮጵያ ኣብታ ሃገር ዝርከቡ ኤርትራውያን ብዘይድሌቶም ናብ ኤርትራ ከይመልሶም ምስ ዝምልከቶም ኣካላት ይዘራረብ ከም ዘሎ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ኣዲስ ኣበባ ሓቢሩ። እቲ ኮሚሽን ብዛዕባ እቲ ዝሓለፈ ሰሙን ዘጋጠመ ምስጓግ ኤርትራውያን ብዝምልከት ሓበሬታ ከም ዝበጽሖ እውን ብ28 ሰነ ኣብ ዝዘርግሖ ሓበሬታ ኣረጋጊጹ ኣሎ። ሓይልታት ጸጥታ ኢትዮጵያ ሕጋዊ መንበሪ ፍቓድ የብልኩምን ንዝብልዎም ኤርትራውያን እናገፈፉ ክኣስርዎም ድሕሪ ምጽናሕ እዮም ዝሓለፈ ሰሙን ልዕሊ 300 ካብኣቶም ብዘይድሌቶም ናብ ኤርትራ መሊሶሞም። ኮሚሽን ሰብኣዊ መሰላት ኢትዮጵያ ንምስጓግ እቶም ኤርትራውያን ክቃወም እንከሎ፣ ኣካል መንግስቲ ዝኾነ ትካል ስደተኛታትን ተመለስትን እታ ሃገርን RSS ግና ካብቶም ዝተሰጉ ሓደ እውን ይኹን ዝተመዝገበ ሓታቲ ዑቕባ ወይ ስደተኛ ኣይነበረን ክብል እዩ ሞጊቱ። እንተኾነ ምስ ምውላዕ ኲናት ሰሜን ኢትዮጵያ ኣብ መዓስከራት ትግራይ ዝነብሩ ኤርትራውያን ስደተኛታት ብዘይ ዝኾነ ሰነዳት ናብ ኣዲስ ኣበባ ዝኣትዉ ከም ዘለዉን ሓያሎ ካብኣቶም ሕጋዊ መንበሪ ፍቓድ የብሎምን ተባሂሎም ከም ዝተገፉ ዝተፈላለዩ ወሃብቲ ርእይቶ ኣብ ማሕበራዊ ሜድያ የመልክቱ። መንግስቲ ኢትዮጵያ ኩሎም እቶም ኣብታ ሃገር ዝነብሩ ኤርትራውያን ክምዝገቡ ዝሓለፈ ዓመት ጻውዒት ኣቕሪቡ ምንባሩ ኣይርሳዕን። ዋሕዚ ኤርትራውያን ናብ ኢትዮጵያ ቅድሚ 2018 ካብ ዝነበረ ኣገባባት ብዝተፈለየ መልክዑ ይቕጽል ምህላዉ ዝፍለጥ እዩ። ድሕሪ እቲ ኣብ መንጎ መንግስቲ ኤርትራን ኢትዮጵያን ኣብ 2018 ዝተበጽሐ ስምምዕ ብሕጋውን ብዘይሕጋውን መንገዲ ኣሽሓት ኤርትራውያን ናብ ኣዲስ ኣበባ ክኣትዉ እንከለዉ፣ ኲናት ሰሜን ኢትዮጵያ ብውዕል ፕሪቶርያ ደው ምስ በለ እውን እንተኾነ፣ ሓያሎ ኤርትራውያን ብመንገዲ እቲ ገና ተስፋ ሰላም ሓሪምዎ ዘሎ ዶባት ኤርትራን ትግራይን ኣቢሎም ናብ ኢትዮጵያ ምእታዎም ኣየቋረጹን። ብፈጣን ሓይልታት ተታሒዞም ዝጸንሑ 125 ወታደራት መንግስቲ ተፋንዮም። ብጀነራል ሓምዳን ዳጋሎ ዝምርሑ ፈጣን ሓይልታት ሒዝዎም ንዝጸንሑ 125 ወታደራት መንግስቲ ከም ዘፋንዎም ኣህጉራዊ ማሕበር ቀይሕ መስቀል ኣፍሊጡ። እቲ ኣህጉራዊ ማሕበር ብ29 ሰነ ኣብ ዘውጽኦ መግለጺ፣ እቶም ወታደራት ንኽፍትሑ ምስ ፈጣን ሓይልታት ክዘራረቡ ከም ዝጸንሑ ኣነጺሩ። እቶም ሓይልታት ብመሰረት ነቲ ማሕበር ዝኣተዎ መብጽዓ ኣብ ዕለተ ዒድ ኣል-ኣድሓ ከም ዝፈንዎም እቲ መግለጺ ብተወሳኺ ኣረጋጊጹ። ክልቲኦም ተጻረርቲ ሓይልታት ሱዳን ካብ 15 ሚያዝያ ኣትሒዞም ኣብ ዘካየድዎ ዘለዉ ኲናት ዛጊት ብዛዕባ ዝወረደ ክሳራታት ይኹን ብዝሒ ምሩኻት ክልቲኦም ወገናት መግለጺ ኣይሃቡሉን። እቶም ሓይልታት በብወገኖም ይዕወቱ ከም ዘለዉ ዝገልጹ እኳ እንተኾኑ፣ ኣብ መንጎኦም ዘሎ ወታደራዊ ሚዛን ይኹን ጸብለልታ ብናጻ ኣካል ክረጋገጽ ኣይከኣለን። ይኹን እምበር፣ ብሰንኪ እቲ ኲናት ልዕሊ 2800 ሰላማውያን ኣባላት ክቕተሉ እንከለዉ፣ ልዕሊ 2 ሚልዮን ድማ ካብ መነባብሮኦም ተመዛቢሎም ይርከቡ። ኣስታት 600,000 ካብኣቶም ድማ ናብ ጎረባብቲ ሃገራት ዝሃደሙ እዮም። ቤት ምኽሪ ጸጥታ ተልእኾ ሕብረት ኣፍሪቃ ኣብ ሶማል ብሽዱሽተ ኣዋርሕ ክናዋሕ ወሲኑ። እቲ ቤት ምኽሪ ንግዝያዊ ተልእኾ ሕብረት ኣፍሪቃ ኣብ ሶማል ክሳብ 31 ታሕሳስ 2023 ክናዋሕ ዝወሰነሉ ምኽንያት፣ ኣብታ ሃገር ተዋፊሩ ንዝርከብ ዓቃብ ሰላም ሰራዊት ንምውህሃድን ምትሕብባርን ምዃኑ እዩ ተመልኪቱ። ካብ ኡጋንዳ፣ ኢትዮጵያ፣ ጅቡትን ካልኦት ሃገራትን ዝተዋጸ ልዕሊ 25,000 ብዝሒ ወታደራት ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ፣ ኣብ መወዳእታ ወርሒ ናይ 2024 ካብ ሶማል ጠቕሊሉ ክወጽእ እዩ መደብ ተታሒዙሉ ዘሎ። ክሳብ ሽዑ ድማ መንግስቲ ሶማል ነቲ ብዝሒ እቲ ዝትክእ ሰራዊት ክምልምልን ምድላዋቱ ከጻፍን ይሰርሕ ምህላዉ ይሕበር። ኣብ ኣሜሪካ ናይ ነዊሕ መዓልታት ዑደት ዘካየደ ፕሬዚደንት ሶማል ሓሰን ሼኽ ማሕሙድ፣ ምስ ሓለፍቲ ቤት ምኽሪ ጸጥታ ብምርኻብ ኣብ ዝዘተየሉ፣ ጎኒ ጎኒ እቲ ንመንግስቲ ሶማል ዝወሃብ ፖለቲካዊ ደገፍ፣ ኣብ ልዕሊ እታ ሃገር ንልዕሊ 30 ዓመታት ተነቢሩ ዘሎ ናይ ኣጽዋር እገዳ እውን ክለዓል ምጽውዑ ይዝከር። ሶማል ንዓቃብ ሰላም ሰራዊት ዝትክእ ብዝሒ ወታደራት ምምልማል ጥራይ ዘይኮነ፣ ንኣልሸባብ ንምግጣም ዝበቅዕ ዘመናዊ ኣጽዋር እውን ከም ዘድልያ እዩ እቲ መንግስቲ ዝምጉት። እቲ ፕሬዚደንት ኣትይዎ ብዘሎ መብጽዓ፣ ሶማል ክሳብ መወዳእታ 2024 ካብ ኣልሸባብ ጠቕሊላ ሓራ ከም እትኸውን እዩ። ኣሜሪካ ካሕሳ ናይ ምኽፋል ግዴታ ኣለዋ ክብል መንግስቲ ኒካራጓ ገሊጹ። ኣሜሪካ ብመሰረት እቲ ኣህጉራዊ ቤት ፍርዲ ቅድሚ 30 ዓመት ዘሕለፎ ውሳነ፣ ኒካራግዋ ካሕሳ ናይ ምኽፋል ሕጋዊ ግዴታ ከም ዘለዎ ሚኒስትር ጉዳያት ወጻኢ ኒካራግዋ ደኒስ ሞንካዳ ገሊጹ። እቲ ሚኒስትር ዝሓለፈ ሰሉስ እዩ ኒካራጋዋ ካብ ኣሜሪካ ካሕሳ ናይ ምቕባል መሰል ከም ዘለዋ ዝገልጽ ሰነድ ናብ ባይቶ ሕቡራት ሃገራት ኣረኪቡ። እቲ ሰነድ ብፕሬዚደንት ኒካራጋዋ ዳንኤል ኦርቴጋ ዝተፈረመ ኮይኑ፣ ናብ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ እዩ ተረኪቡ። ኣብቲ ሰነድ ቅድሚ 30 ዓመታት ኣሜሪካ ንህዝቢ ኒካራጓ ዘይከፈለቶ ካሕሳ ከም ዘሎ ጠቒሱ ይርከብ። ብተወሳኺ እቲ ሰነድ ኒካራጓ ነቲ ካሕሳ ናይ ምርካብ መሰላ ከም ዘይሓደገት የነጽር። እቲ ሰነድ ከም ዘነጽሮ ኣህጉራዊ ቤት ፍርዲ ብ27 ሰነ 1986 ኣሜሪካ ኣብ ልዕሊ ኒካራጓ ብሰንኪ ዘካየደቶ ወታደራዊ ንጥፈታት ኣብታ ሃገር ናይ ዝወረደ ዕንወት ካሕሳ ክትከፍል እዩ ውሳነ ኣመሓላሊፉ ነይሩ። ሚኒስትሪ ጉዳያት ወጻኢ ኒካራጓ ደኒስ ምስ ኣገልግሎት ዜና ሺንህዋ ኣብ ቤት ጽሕፈት ሕቡራት ሃገራት ኣብ ዘካየዶ ቃለ መሕትት፣ ኣሜሪካ ብመሰረት እቲ ፍርዲ ኣብ ልዕሊ ኒካራጓ ንዘውረደቶ ጉድኣት ክትክሕስ ግዴታ ኣለዋ ክብል ሓቢሩ። ንሱ ወሲኹ ኣሜሪካ ኣብ ሰብኣዊ መሰላት ድርብ መዐቀኒታት ከም እትጥቀምን ንልኡላውነት ካልኦት ግዝኣታት ክብሪ ከም ዘይትህብን ገሊጹ። እቲ ኣህጉራዊ ቤት ፍርዲ ኣሜሪካ ኣብ ውሽጢ ጉዳያት ካልኦት ሃገራት ኢዳ ከይተእቱ፣ ኣብ ልዕሊ ካልእ ሃገር ሓይሊ ከይትጥቀም፣ ልኡላውነት ሃገራት ከይትግህስን ኣብ ሰላማዊ ንግዲ ባሕሪ ጣልቃ ከይትኣቱን ብኣህጉራዊ ቤት ፍርዲ ንዝተዋህባ ትእዛዝ ከም ዝጠሓሰት ድሕሪ ምርግጋጹ እዩ ነቲ ውሳነ ኣመሓላሊፉ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።